سلام سلام كمي اللهم ناي إغزابير بيتسب ناي يايكوب يوتيوب تخطاتلتي حزي دما أقولنا نازرنا المنفسة حتتات المناقسين سفلا ليو سبات نحاتتنا كندا يوم هاي ما نصم زفلتو كندا يوم بخندي لكعيو مصحف قدس فلتو زبل نحاتتنا موي مسانا تصنحو سبسكرايب شير لايك مقارخة ايترسعو شي مسانا تصنحو شي ناي إغزابير بيتسب اسكي أفتني وأحواتي مثلهم ونقوم نحاتهم من مكورينا مجمريا شوف ما فالز نمو شميلة تورهان يبال تورهان شيء حاول تصفي شيء من تايدا مسك مزحته مجمريا آدم أبو مني أبو ولد منفس قدس شيء قال يوتيسون لا شيء حاولها آدم منفس قدس معلمنا أبو ولد منفس قدس إغزابيريو نمي تايشن قدس دينجل ماريا ودخت ولي إخ إلزاب سلام الأخ شمو مني بحال اسك حاول جبريل قدس جبريل شيء ساسيحته نمي تايشن حفتنا من تبهال إلسابيت إلسابيت ركتني يا أخي هون كي جني مثلني قلت لي يا أخي قال يوتيسمعنا يغني لي قال يوتيسمعنا حواتي شيء እሺ ቤተሰብ አፍትኛው ይመስሉ አሕዋትሞ ክንደይና እዮም ሃይማኖቶም ዝፈልጡ ዝብል ከዚ ንኦም ንሓቶም ኢና እስኪ ምሳና ጽንሑ እሺ ሰላም አሕዋተይ እዚ መንፈሳዊ ቻናል እዩ ያዕቆብ ዩቲዩብ ዝብልና ተወሰነ መንፈሳዊ ሕቶታት ነይረና ሓተኩም ነይረ ፈቃደኛ ትደው ፈቃደኛ ና ችግር የለም ኦኬ እሺ ዘን ሕቶት አየን መጀመሪያ ግን እስኪ ሽንቱ መፋለጥና እሺ አነ ክፍለ ገረዜር ይባል እሺ ሓዊ فقرة كيرس እሺ ምን ይኹም ጅምር ሕቶ መጀመሪያ ምን ይኹም ንሓተኩም እሺ ናይ ቅዱስ ጳውሎስ ናይ መጀመሪያ ስሙ መን ይባሃል ቅዱስ ጳውሎስ ተፈልጦ ትኾን ኢኻ ናይ መጀመሪያ ስሙ መን ይባሃል ሰዋል ይመስለን ሳውል እርግጠኛ ነህ መስልኒ ወስን ሰዋል እርግጠኛ እሺ ቃል ይወትስማና አወት ትክክል ኢኻ አይሰጋጋን ካው ካልእ ሕቶ ናይ እመቤታችን አዴና ቅድስት ድንግል ማርያም ሓፍትነ ነይራታ ለዛም ኣብ 6 ወርሒ ምስ ኮና ቅድሚ ንኢየሱስ ክርስቶስ ወዲያ ምስ ፀነሰት ወዲያው ናብ እንትን ኸይዳ ነይራ ናብ ዝሓፍትና ኸይዳ ነይራና ናይ ዝሓፍትና ሽም መን ይባሃል ኤልሳቤት ንሽ የስተኸለ ናይ ፕሮናውንስ ኒያታ ኤልሳቤት أو كحريف إلسابيت تذكر لها إلسابيت ناي برنامج سيرش زي خانو إلسابيت خذ أول مسكين نخ عليه تسمعنا كم إثيوبيان كردستان ثلاثة تراس إثيوبيان خوينم كردستان ثلاثة تراس سالسي حتى ماله إثيوبيان خوينم سي كردستان يوم كوم ثلاثة تراس نمن تكلاي مانت شيء أو نتكلاي مانت قدس ياريد شيء هذا أوريكا سالسايكوا أو عايزها أمنت كلاي مانت قدس ياريد سالسايكوا سالسايكوا أرجعني هونكي سالساي قالك كل تيم جين بك جمت ولا جمت إثيوبياوي قدس يخوني كانت حاسة جمت أمنت كلاي مانت السيل إلنا الكاي مجمرة أمنت كلاي مانت قدس ياريد كاوز مسيرة كاودس ولا كاود فولتو بزحت قدس سالسلالو كاوم حدا يعيسني طيرينك قصني حاول تحجزنا ناي ملسي واحد خليك أي قندما ناي حجزنا إثيوبياوين دي أو إثيوبياوين خوينهم قدسان ثلاثة أصيليو قدس ياريدنا أبونا تكله هيمان تبيلنيو سالسة وصلوا كريستوس سمرة قال يتسمعنا أدينا كريستوس سمرة ون إثيوبياوي تيام بزورهم مالتي الشيء خزنا نحن يعرف حتى كا زقدم حتى تأيو كاب 10 تغلط هواريات ኢየሱስ ክርስቶስ ንኣገልግሎት 10 ክልተ ሃዋርያት መሪፁ ነይሩ መጽሓፍ ቅዱስን ብኻት ኮይንለ ተስፋ ይገብር እና ካብዞም 12 ሃዋርያት ናይ ሽሞም ሰለስተ ጥቀስ ቶማስ እሺ ቶማስ ካሊ ትስማና ማቴዎስ እሺ ዮሐንስ እሺ ተወሰው ጳውሎስ እሺ
በቃ ያخلك ወይ ያخلك አጋጣም ዘመጨረሻ ጸዋኸይ ቅዱስ ጳውሎስ ከሆዘም ሐዋርያ እንዲሁ ግን ከሆዘም ነው መጀመሪያ 12 ሐዋርያት እሱ አይሆነ ሐሪው ሐዋርያ ሆይኑ እሺ ሳሲያቶ ንአዳም ሰበይቱ መን ትባሃል ንአዳም ሰበይቲ መን ሽማ ሔዋን ድግተኛኻ አይሱቲ ነፍሰይ እሺ ቃልዮት ይስማልና ሳሳይውን መድኃኒና ኢየሱስ ክርስቶስ በክንደይ ዓመተ ምህረት ተወሊዱ ዓመተ ምህረት ማለት ዲያ ዓመተ ምህረት ዓመተ ምህረት ስንደይ ማለት ሞ ይፈልጣያ እሺ ዘማዓት ፈጣያ ዕለት 29 ዕለት 29 እሺ ደስዋሊ ማዓት ፈጣይ ዘማዓት ዛ ሱንስ ገሌና ሰንበት እሺ ትክክል ዓመተ ምህረት ግን ገምት እንዳይ ፈልጣይ ዚያ ገምት አይ ፈልጣይ መስለካ ምስሩ ዓመተ ምህረት ዲኒሮሽ አይቱም በሃ او ዓመተ ምህረት ግዴታ ዓመተ ምህረት ግልዩ ዋንዳ አይትፈልጣይ እሺ ችግር ይኸውልህ እክነግረካ ታይዲያ መድኃኒና ኢየሱስ ክርስቶስ ብሓደ ዓመተ ምህረት ተወሊዱ ዝገርመኩም ነገር ዓመተ ምህረት መቁፀር ሲጀምረሉ ካብ መድኃኒና ኢየሱስ ክርስቶስ ካብ ተወለደ እንዳሓርዩ መድኃኒና ኢየሱስ ክርስቶስ ተወለደሉ ብሓደ ዓመተ ምህረት እዩ ወይ ከዓ ናይ ዓመተ ምህረት መጀመርያ እዩ ማለት እዩ ጠሊጣ ያጋዝማ እሺ አሕዋትና የቀኒልና ክልቲኩም መልስኩም እግዚአብሔር ምሳሌ ማሽ የቀኒልና እሺ ያ ሰለስቲኩም ተመክሩኩም መብናይ ባለኩም ማለት እዩ ንአዳም ሰበይቱ መን ትባሃል አዳም ትፈልጡኩም አቡነ አዳም ክባል ሰሚኩም ትፈልጡኩም ወራ ንአዳም ሰበይቱ መን ትባሃል ዞነ ሰዋቃ ሰምቼካ አዳም ሰበይቱ ሔዋን ወ እርግጠኛ ነህ ትክክል ዲዩ ሞክር እንደረ አይበጣይ እሺ እርግጠኛ ሔዋንያ አና በሐም አህ ዘየው ሔዋንያ እሺ ሐዊኻ አናውን ከመይለና ሔዋንያ እሺ ደስዋሊ ዝኻሊያህቶ ድማ እመቤታችን ቅድስት ድንግል ማርያም እመቤታችን ፈልጦ ያኽሞራ እመቤታችን ቅድስት ድንግል ማርያም ዘብሰራ መልአኽ ወይ ከዓ ወዲ ክትወልዲ ኢኺ ስምኻ ኢየሱስ ክትብሊ ኢኺ ኢሉ ዘብሰራ መልአኽ ሽሙ መን ይበሃል ካብ መላእኽቲ ወዱ መልአኽ ተሰዋል ቅዱስ ዮሐንስ ማለት ዮሐንስ ማለት እሺ ልምጽሐስ ቅዱስ ሚካኤል ቅዱስ ሚካኤል እሺ በቃ ቅዱስ ሚካኤል እሺ ስሙ ሙከራይ እሺ ሐዊኻ ከመለ ለባህ ማለት ቅዱስ ሚካኤል እሺ ሐዊኻ አማና ሆለና ቅዱስ ሚካኤል እሺ ስሙ ሙከራይ ሙከራኩም ጽብቅዩ ግን ደማ አይሆነ ንመቤታችን ወዲ ክትወልዲ ኢኺ ኢሉ ዘብሰራ መልአክ ቅዱስ ገብርኤል ይባሃል አው ቅዱስ ገብርኤል ታይና ለና ንጽዋ ብስራታው መልአክ ከምናወልና ወዲ ጽዋ ንመቤታችን ስለለብሰራ ንመቤታችን ለብሰራ እሱ እዩ እሺ ኻሊሕቶ አብሊ ኪዳን ሰበይት ክደፍር ኢላ ነይራ መጽሐፍ ቅዱስ ነው ብሊና አዲስ ኪዳን ባኒስ ሰበይት ክደፍር ኢላ ነይራ ስካውስ ሃዲ ምዝወዲ መን ይባሃል ብሊ ኪዳን او ابو ليكدان شومات ودني قاوزن شومات سوا شغير يولي يتفلتومي انا يفلتوم شحاوي خا مكربا እሺ አው ብሊ ኪዳን ሰበይቲ መኮንን ክደፍሬላ ሃዲሙ ዝወደ ሃዲሙ መን ይባልሱ ዮሴፍ ይባሃል او ዮሴፍ ሰሚሕ ማትፈልጦ او እሱ ታይ ገይሩ ዛ ሰበይቲ መኮንን ነይራ ኣብ ሓደ ገዛ ይሰርሕ ነይሩሲ ካው ዛ ሰበይቲ ትፎቲ መልኩ ቆንጆ ይርሞ ካው ፎቲያቶ ክደፍሬላ ታገይሩ ሃዲሙ ገድፋ ሃዲሙ ማለት እዩ እሺ ናመጭ ሓንተ ተብሻሪያትኩም ንአዳም አቡ መን ይባሃል ንአዳም አቡ መን ይባሃል ለአዳም አቡ እሺ መን ይባሃል لا አውኒ የምላ ንአዳም አቡ አይትፈልጦይ ሻሃራ አማኑኤል ንአዳም አቡ አማኑኤል ይባሃል አማኑኤል እሺ ጽቦ ንአዳም አቡ እግዚአብሔር ምክንያቱም መጀመሪያ ንመን ይፈጢሩ
እግዚአብሔር ንኣዳምና ንሔዋን ይፈጢርካው ኣዳምና ሔዋን ናወለዱ መጀመርያ ቃየልና ኣቤል ወሊዶም ካብኡ ንሴት ከምኡ ናበለ ይቐጽል ስለዚ ንኣዳምና ሔዋን የተወለደ መንዳ ይፈጢሮም እግዚአብሔር ይፈጢሮም ስለዚ ንኣዳም ኣቦ መን እዩ እግዚአብሔር እዩ او እግዚአብሔር ኮይኑ እሺ يغني ቃል ተስማ ለፍት يغني እሺ እሺ መጀመርያ ስምካ ሓዊ ይፈልጥኒ ካሕሳይ ሻዊ مبرات ሻዊ هفته ዝንሕቶ ተታይድን ናይ ካብ ኢትዮጵያውያን ቅዱሳት ሰለስተ ጥቅስ ኢትዮጵያውያን ኮይኖም ቅዱሳት ወደን ይጽዋም ነኽብሮም ዝክሮም ካብኦም ሰለስተ ጥቅስ እሺ አሁን ማንታ እሺ አሁን ማታ ጽቡይኒ ቅዱስ ጊዮርጊስ እሺ ገብረ መንፈስ ቅዱስ እሺ ቃልዮት ይስማልና ኒዮና ንሽ አይዞም ተጽበይ ከካንቲኹም ካው ተኸዲኹም ንእመቤታችን ወድር ተወልዲ ይኽእል ዘብሰራ መልአክ ሽሙ መን ይባሃል ገብርኤል ቅዱስ ገብርኤል ቃልዮት ይስማልና እሺ ንአዳም አቡ መን ይባሃል አዳም አቡና አዳም አቡ መን ይባሃል ጠይቁ እሺ ላው ዝቅር ወል ኦኬ ሄኖክ እሺ መን ይባሃል አይዞ አይ ማለት አሬ ፈልጠኝ ነው ናአዳም አቡ ድግም ናአዳም አቡ አይዞ او ما من دي بونا نخلنا من دي بونا او يس كريستوس او تخكل እሺ ንሽ የሳغለው ተخكل يوم ማዳም ተፈጠረ የለን ቅድማ አዳም ተፈጠረ የለ ጽቡቅ እንኮን ይኹም ማን እዩ እግዚአብሔር ይመጡ ንአዳም አቡ ማን ይኹን ሎ او ስላሴ እግዚአብሔር ያቡ ይኹን ለማለት እዩ ናይ መጨረሻ ተያዝያ ኣብ ቡሊ ኪዳን ነይሩ ኣብ ቡሊ ኪዳን ሲ ሰበይት ክዶ ፍሬላስ ካውስ ሃዲሙ ዛ ሰበይት ክዶ ፍሬላስ ሃዲሙ ሽሙ ማን ይባሃል ሞክር ችግር ይውል حاول فلتنا يعني እሺ አኽነግረኩም ያኔ ችግር ይውል አውስ ማይርኩም ትኸዱ ኣብ ቡሊ ኪዳን ሰበይት መኮነንያ ኣብ ሓደ ገዛ ተቆጽዩ ይሰርሕ ነይራው ዳ መኮነንሲ ክዶ ፍሬላ ሽሙ ማን ይባሃል ቅዱስ ዮሴፍ ይባል ወይ ዮሴፍ ይባል ወጣት እዩ ካብዛ ሰበይት ፎቶያት መልኩ ቆንጆ ይነርሞ ክዶ ፍሬላ ገዲፍዋ ኸይደ ሃዲሙ እሺ ስለዚህ ነርና ሕሳት ይቀኒል እሺ እሺ ናይ እግዚአብሔር ቤተሰብ ፕሮግራምና ሕሳታትና እዚኦም ይመስሉ ነይሮም ከም ዝረኹም ወይ በእውነት ሃይማኖትና ክንድምታይ ዝኣክልና ንፈልጦ ክንድምታይና ሃይማኖትና ንምርምሮ ክንድምታይና ቅዱሳና ናይ መጽሐፍ ቅዱስ ቃላት ንፈልጦ እንብል نوم بيش نزمرهم منهم زي فلت نيرهم بونت جوزات خانيرهم منهم زي فلت خانيرهمنا احنا ونا عرسنا نخمر مري جبرنا اي موي زي channel زيون علامو زيو كم زين فلت محطات ناوت محبرسبنا وي اوزين ناي خاوينا زي كريستيان كندينا هايمانوت زفلت زين بلنا كاون كوفي لخ زمهر يوتيوب channel موي زي يوتيوب channel زي سبسكرايب شير لايك غورو كاو حساب ريتو تحليكم دما او كومنت صحافلنا مسغانا እግዚአብሔር